መከራ ስቓይ ሓልወና እምበሪ፣ ራህዋ ዝምነይ፣ ሰላም ዝምነይ፣ ናፍቖት ክኽልክል ኣኻፉ ዝምነይ፣ ቆፎና ክመልእ። ሰላም፣ ከመይ ትኾኑ ክቡራት ተኸታተልቲ? ደጊምና መጺና ኣለና ኣብ ኤፍቶን ፖድካስት። ሎሚ እውን ሓድሽ ዕላል ክህልወና እዩ ምስ ፍጹም። ፍጹም፣ ከመይ? ሰላም ተኸታተልትና፣ ሰላም ማሕሙድ። እንታይ ኣርእስቲ እዩ ክህልወና ናይ ሎሚ? ገለ ሒዝካ ዲኻ? ኣርእስቲ መቸም ብዙሕ እንዲና ኣዕሊልና ኣብ ዝሓለፈ። ሕጂ ካብኡ እውን ቁሩብ ፊድባክስ ዝመጹና ኣለዉ። መብዛሕትኡ እቲ ዝዛረብኩሞ ብዛዕባ እቲ ሳይድ ኢፌክት ናይቲ ኩነታት እዩ፣ ናይቲ ዘሎ ኢቨንትስ ማለት እዩ። ኣብቲ ጠንቂ ናይቲ ነገር ግን ብዙሕ ትዛረቡ የለኹምን ገለ ስለ ዝበሉና፣ ኣብኡ እውን ብምትኳር ማለት፣ ኣብ ዝሓለፈ ብዛዕባ ሶሻል ሜድያ፣ ብዛዕባ ሃልኪ ናይ ሶሻል ሜድያ ናይ መንእሰያትን ገለ ተዛሪብና ነርና። ሕጂ ቀንዲ ንምንታይ ኢና ኣብ ከምዚ በጺሕና ኣብ ዝብል ኣብቲ ጠንቅታት ናይቲ ጉዳይ ማለት ዝኾነ ነጸብራቕሲ ናቱ ታሽሙ ኣለዎ። ናቱ ምኽንያት ኣለዎ። ምኽንያት ኣለዎ። ሕጂ ኣብቲ ምኽንያታት ብፍላይ ንመንእሰያትናስ ኣብ ከምዚ ኩነታት ዘብጽሖም ዘሎስ እንታይ እዩ? ገለ ኢልና ክንዛረብ እሞ እቲ ጉዕዞ ባዕሉ ብዛዕባኡ ተተዛረብና እንታይ ይመስለካ? ብጣዕሚ ጽቡቕ እዩ። እቲ ኣብዚ ቀንዲ ንዛረበሉ ኮይኑ ዝስምዓኒ እቲ ናይ ኩሉ ነጸብራቕ መበገሲ፣ እቲ ፖለቲካዊ ሃዋህው ናይ ሃገርና እኳ እንተሎ ብዓቢኡ፣ ግን ኣብዚ ኸኣ ኣብ ነፍሲ ወከፍና ዝረኣዩ መዓልታዊ ከም ጸገማት እቲ ናይ ስነ ኣእምሮ ኩነትና እዩ ኮይኑ ዝስምዓኒ። መይ ብብኡ ተተዛረብና ደሓን ድዩ? እዋ፣ ብጣዕሚ ጽቡቕ ሓሳብ እዩ። ኣነ ዝመስለኒ ኩሉ ሻብ ብዙሕ ካብቲ ዝርእዮ ነገራት እዞም መንእሰያት ብፍላይ ኣብ ስደት ዘለዉ ምስዚ ዘሎ ኩነታት ማለት እዩ፣ ምስዚ ዘሎ ዌቭስ ኣብቲ ሶሻል ሜድያ፣ ምስዚ ዘሎ ዝመጽእ ነውጺ ኣብ ጎደናታት ዘሎ ገለ ብዛዕባኡ ኣዕሊልና ስለ ዝነበርና፣ ኣነ ከም ዝመስለኒ እዚስ ውጽኢት እዩ ወይ ሓደ ሪፍሌክት እዩ ካብ ነቲ ዝመጽዎ መንገዲ ማለት እዩ። ዝመጽዎ መንገዲ ክብል ከለኹ ካብ ዓዲ ትሒዝካ ኣወጻጽኦም እቲ ጉዕዞ፣ ብስግረ ዶብ ዲኻ ክትብሎ፣ ብኻልእ ናብ ጎረቤት ዓዲ፣ ድሕሪኡ ብሰሃራ፣ ድሕሪኡ ብባሕሪ፣ ድሕሪኡ እንዳበልካ እንዳበልካ ክሳብቲ ዘለኻዮ ቦታ ትበጽሕ ማለት እዩ። ሕጂ እዚ ጉዕዞ እዚ ዝገደፎ ስምብራት ዓብዪ እዩ ዝኸውን። ሳይኮሎጂካሊ ክንደየናይ ሃስያ ከም ዘሎ መቸም ብቐሊል ንርድኦ የለናን መስለኒ። ሕጂ ኣብኡ ሞር እስኻ እውን ገለ ተመክሮ ነይርካ በዚ መንገዲ እዚ። ኣካል ናይቲ መንእሰይ። እዋ። ሶ ኣብኡ ንማልባሽ እስኻ እውን ተመክሮ ናትካ ተብለና። ቀጺልና ድማ ኣብቲ ካልእ፣ ማለት ምስኡ ተኣሳሰረ ናይ ኣእምሮ ጥዕና እንታይ ትርጉም ኣለዎ ኢልና ክንዛረብ ኢና። ናይ እዚ ከምዚ ዓይነት መንገዲ፣ እዚ ጉዕዞ እዚ ንባዕሉ ዘምጽኦ ናይ ባዕሉ ናይ ስነ ኣእምራዊ ሳዕቤን ከመይ ይመስል? ሞር ንሕና ስፔሻሊስት ኣይኮናን ኣብቲ ጉዳይ፣ ግን እዚ ነዊሕ ተዛሪብና ነርና። ኣነ ንስኻን እውን ቅድሚ ሕጂ ክኢላታት ኣምጺና ዝኾነ ፕሮግራም ክንገብር ገለገለ ኢልና ተዘራሪብና ነርና። ሕጂ መቸም ከም መእተዊ እዚ ጽቡቕ ኮይኑ ይስምዓኒ። እስኻ እውን ብመገድኻ ከመይ ትሪኦ እቲ ጉዕዞ? እንታይ ስምብራት ገዲፉ ትብሎ? እዚ ፈለማ ዝኾነ ነገር ኣብ ውልቅኻ ክትርእዮ ጽቡቕ እዩ፣ ኣብ ነብስኻ ክትርእዮ። ሕጂ እዚ ጽቡቕ ወይስ ሕማቕ? ኣብ ነብስኻ ክትርእዮ ማለትሲ ኣብ ነብስኻ ርኢኻ ክትዛረብሲ ጽቡቕ እዩ። ኦኬ። ኣክንዲ ትሰምዓሉ። ተማሂርካዮ ጥራይ ወይ ከዓ ሰሚዕኻ ጥራይ ተብልሲ ግብራዊ ክኸውን ኣብ ነብሰይ ስለ ዝረኣኽዎሲ ክዛረበሉ ጽቡቕ እዩ። ምኽንያቱ ኣብ ነብሲ ወከፍ ነቲ መንእሰይ ዝውክል ጉዕዞ ነይረ እየ። ኣብ ኤርትራ ኣብቲ ናይ ውትድርና ነገር ተሳቲፈ እየ። እቲ ናይ ኤርትራ ህይወት ነይረ እየ። ብኡ ኣቢለ ከዓ ብስግረ ዶብ እየ ወፅየ። ካብ ስግረ ዶብ እውን ብብዙሕ ገልጠምጠም እኳ ደኣ ብባሕሪ ብሰሃራ ገይረ ናብ ኤውሮጳ ኣትየ። ኣብ ኤውሮጳ ኣትየ እውን መብዛሕትኡ እዋን ኣብ ቻለንጅ እየ ዝነብር። ምክንያቱ ብዙሕ ኣብቲ ናይ ኤውሮጳ ስራሕ ወይ ከዓ ኣብቲ ቀጢለስ ኣይከድኩን። ኣብ ውልቀይ ስለ ዝሳተፍ ዝነበርኩ፣ ኣብ ናይ ውልቀይ ህይወት ማለተይ ካብ ናይ መዓልታዊ ሰራሕተኛ ተመላላሰሲ ሞር ኣብ ነብሰይ እየ ዝሰርሕ ነይረ። ከም ኣርቲስት ኮይነ እየ ዝሰርሕ ነይረ መብዛሕትኡ ግዜ። ሶ ከምዚ ምሽ ኣካል ናይቲ መንእሰይ ኩሉ ግዜ ነይረ። ብዙሕ ርክብ እውን ነይርና ብኮንሰርት መንገዲ ገለገለ። ምፅእ ኢለስ ካብ 2016 ክሳብ ናይ ኮሮና ግዜስ ዕረፍቲ ነበረ ናይ ኮንሰርት ስራሓት። ኩሉ ግዜ ምስቲ መንእሰይ ነይረ። ስለዚ ብዛዕባ እዚ ናይ ስነ ኣእምሮ ኩነትና ብዙሕ ዝሓስብ ነይረ። ሓደ ፕሮጀክት እውን ከም ፕሮጀክት ሒዝና ዘበገስናዮ ነገር ነይሩ። ክሳብ ናይ ኣቪቺ ኣቦ፣ እዚ ናይ ሽወደናዊ ዲጄ። ዲጄ ብጣዕሚ ፍሉይ ዓለም ለኻዊ ዲጄ። ምስ ኣቦኡ ተራኺብና ነርና። ኣብ ናይ ዝኽሪ ናቱ ዝኾነ ኮንሰርት ገለ ነይሩ ኣብ ግሉበን ዝበሃል ኣብ ሽወደን ኣብ ስቶክሆልም። ሕጂ ሓንቲ ዓባይ ኣርቲስት እያ ዓዲማትኒ፣ ናብኡ ከይደ ነይረ። ሽዑ ድሕሪ ኮንሰርት እውን ክንራኸብ ዕድል ስለ ዝረኸብና፣ ድሕሪ ስቴጅ ምስ ኣቦኡ ተራኺብና ነርና። ሕጂ ናይ ኣቪቺ ፋሚሊ በብኡ ዝዝወር ሓደ ናይ ኦርጋኒዜሽን ኣሎ። ኣብ ናይ ስነ ኣእምሮ ሃስያ ዘለዎም ወገናት ኣርቲስት ዝሰርሕ፣ ኣርቲስት ጥራይ ዘይኮነ ድኾነ ኣብ ዝኾነ። ሕጂ ከምኡ ኦርጋኒዜሽን ስለ ዘሎ ንሕና እውን ከምኡ ነገራት ከነበግስ ይሓስብ ስለ ዝነበርኩ ምስኡ ተራኺብና ተዛሪብና ነርና። ኣብ ዝተበገሰ ገለ እጃምና ክንገብር ኢሉ ቃል ኣትዩልና ነይሩ። ሕጂ እዚ እንታይ እዩ እቲ ከምኡ ሓሳብ ዘሕሰበኒ? ንሕና ብተመክሮና ኣመፃፅኣና ኩሉ መንገድና ሲ ብዙሕ ቻለንጅ ነይሩ እዩ። ሕጂ ኣብ ኣእምሮና ተተሰኪምናዮም ዝመፃና በብግዜኡ ስምብራታት ኣለዉ። እዞም ስምብራታት ኩሉ ግዜ ምሳና እዮም ዝኸዱ። ሕጂ ሓደ ሓደ እዋን ኣይትስተውዕለሎም ዲኻ፣ ግን ኣብ ገለ መፁ እዮም። ሕጂ ኣብ መዓልታዊ ህይወትና ዓንቀፍቲ ኮኑ። ሓንቲ ኣብነት ክበካ እየ። ንኣብነት ንዓይ ኣዝያ ተሕረቐኒ ነገር፣ ቀልጢፋስ ባክ ተብለኒ ነገር እንተላ፣ ዓው ኣቢልካ ማዕፆ ምኩሕኳሕ። ዝኾነ ሰብ ማዕፆ ዓው ኣቢሉ ተኳሕኩሕኒ፣ ቀልጢፈ ነርቨስ ይኸውን፣ ቀልጢፈ ሓርቕ። ሕጂ እዚኣ እንታይ እያ እታ ጠንቂ መሲልካ? ኣብ ኤርትራ ዓው ኣቢልካ ማዕፆ ምኩሕኳሕ ናይ ደሓን ኣይኮነን። ኩሉ ግዜ ገለ ሽግር ሒዛ እያ ትመፅእ እሳ። ሕጂ ኣብዚ ዘለኽዎ ሰላም እዩ። ዋላ ሓደ ኳሕኳሕ ኣቢሉ ማዕፆ ዓው ኣቢሉ ዝኳሕኳሕካ እውን የለን። ግን ዋላ ቆልዓ ይኹን ብዝኾነ ኣብ መደቀሲ ተዓፂኻ ኣለኻ ወይ ገለ ዓው ኣቢሉ ተኳሕኩሕንስ ቀልጢፈ ባግ ግብል። ትሰንብድ ያ። ይሓርቕ። ሕጂ እዚ ኣብ ርእሰይ ስለ ዘላ እያ፣ ብቐሊል ኣብነት ክበካ ስለ ዝደለኹ እየ። ሕጂ እዝን ወዲ ከምዝን ብዙሕ የሕስበኒ ስለ ዝነበረ ቁሩብ ተበጊስናሉ ነርና። ቅድሚኡ ግን ቅድሚ ኣብ ዲቴይል ምእታወይ፣ እስኻ ብዛዕባ ናይ ስነ ኣእምሮ ኩነት ከመይ ኢኻ ትገልፆ ክሰምዓካ ደሊ። ያ፣ ከምቲ ዝበልክዎ ኣብቲ መጀመርያ ዝገለፅካዮ ብጣዕሚ እውን እዛ ንእሽተ ዘካፈልካና ተመክሮ ብጣዕሚ ጠቃሚት እያ። ብጣዕሚ ሓደ እንታይ ሽሙ እያ ስእሊ እያ ትህብ ነቲ ሓደ ገፅ ናይቲ ኩነት ናይቲ ኣእምራዊ ጥዕና ንብሎ ማለት እዩ። ኣጋጣሚ ኮይኑ ኣነ ብድሌተይ ዘይኮነ በጋጣሚ ፈርስት ይር ናብ ዩኒቨርሲቲ ክመሃር ምስ ከድኩ ኣብ ኣልጀርስ ዩኒቨርሲቲ ማለት እዩ ሳይኮሎጂ ንክመሃር መዲቦምኒ ማለት እዩ። በቲ ዝነበረካ ነጥቢ እንዲ ዝረኣይ ሕጂ እቲ ዝለዓለ ዘምፀኻሉ፣ ንኣብነት ኣብ ሳይኮሎጂ፣ ፊሎሶፊ፣ ሶሲዮሎጂ AA ገለ ኣምፅአ ነይረ። ሕጂ ብኣኣ መሰረት ኣነ ጆርናሊዝም እንዳደለኹ ናብ ሳይኮሎጂ ንክመሃር እዮም የእትዮምኒ። ንተወሰነ ኣዋርሕ ፈርስት ይር ገለ ተማሂረ ማለት እዩ ቁሩብ። ሕጂ ኣፋፍነት ገለ ክገብር ክኢለ፣ ወይን ዝኾነ ኣፍልጦ ዋላ ብተወሰነ ተኾነ ክረክብ ክኢለ። ካብኡ ምቕፃል ግን ዋላ ፊልድ ናተይ ሽፍት ገይረ ከለኹ እቲ ኣገዳስነት ናይቲ ኣእምራዊ ጥዕና ክሳብ ክንደይ ምዃኑ ክርዳእ ክኢለ ክከታተሎ እውን ጀሚረ ማለት እዩ። መቸም ኣብቲ ናይ ኤርትራ ጉዳይ ኣብኡ ተመክሮ ብዙሕ የብለይን። ኣጋጣሚ ኮይኑ ብሰላም ግዜ ወፅየ፣ ብኖርማል መንገዲ እየ ወፅየ። ሶ እቲ መንእሰይ ዝሓለፎ መንገዲ ክርድኦ ክእል ኸውን፣ ግን ብልክዕ ኣይነበርክዎን ከምዚ እስኻ ዝሓለፍካዮ ማለት እዩ። ሕጂ ሞር እስኻ ትገልጾ። ግን ዝመስለኒ ብዙሕ ኣብኡ ከንብብ ከለኹ እቲ ሳይንስ እንዳማዕበለ እንዲ ከይዱ፣ ብፍላይ ድማ እዚ ኣብ ሜዲሲን ማለት ከም በዓል እዞም ሳይኮሎጂስት ዝዛረቡሉ ብዙሕ ነገራት ኣሎ። ሕጂ ኣብኡ መፅየ ከንብብ ከለኹ ብጣዕሚ እየ ዝፈርሕ ዝስንብድ። ንምንታይ? ነቲ መፃኢ ናትና ስለ ዝረኣየኒ። መብዛሕትኡ እቲ መንእሰይ ካብ ዓዲ ወፂኡ ኣሎ፣ ካብ ሃገር ወፂኡ ኣሎ። ኣብ ውሽጡ ዘሎ ዘይፈልጦ ሕማማት መእለያ ዘይብሎም እዮም፣ ብዙሓት እዮም። ብፍላይ ድማ እዚ ናይ ታሽሙ ናይ ስነ ኣእምሮ ሕማም፣ ሕማም ክንብሎ ድሓን ወላ ድላይና ክንብሎ እውን ንኽእል ኢና። ንምንታይ ሰብ ሕማም ክትብል ከለኻ ቁሩብ የብሎ እዩ። ግን እቲ ስምብራት ናይ ስነ ኣእምሮ ኣብ ውሽጡ ዘሎ ዝለለ ነገር ኣይኮነን። ማለት እቲ ኣይትሪኦን ኢኻ። ከምዚ ርእስኻ ሓሚምካ ሕጂ ትሪኦ ኢኻ። ርእሰይ ሓሚመ፣ እግረይ ሓሚመ፣ ሕቆይ ሓመኒ ኣሎ ትብል ኢኻ። እቲ ናይ ስነ ኣእምሮ ግን ናቱን ታሽሙ የብሉን፣ ኣይትሪኦን ኢኻ። መዓልታዊ ትነብሮ ጥራይ ኢኻ። ብስነ ኣእምሮ እዩ። ደኺምካ ከም ዘለኻ ስምዓካ ገለ ገለ፣ ግን ነፍስኻ ክትፍትሻ፣ ባዕልኻ ክትኣልያ ክትክእል ኣለካ። ስለ ዘይረኣይ፣ ርኡይ ስለ ዘይኮነ ማለት እዩ። ሕጂ ብፍላይ እንታይ ይብሉኻ፣ እዞም ብመንገዲ ናይ ካብ ብውግእ፣ ብኩናት፣ ካብ ኩናት ዝሃድሙ ስደተኛታት ዝኾኑ ብካልእ ዓዲ ገለ ብጣዕሚ ትሮማ ኣለዎም ኣብ ውሽጦም ማለት እዩ። ሕጂ እቲ ፖስት ትሮማቲክ ስትረስ ዲስኦርደር ዝበሃል ኣሎ። እዚ ድሕሪ ውግእ ወይ ድሕሪ ኩናት ወይ ድሕሪ ዓብዪ ፀገም ዝመፅእ ስትረስ እዩ። ሕጂ ንሕና ድማኒ ብተደጋጋሚ ብዙሕ ነገር እዩ ዘለና፣ ማለት ሓደ ኣይኮነን። እቲ ስትረስ ናይ ኩናት ኣሎ፣ ካብ ኩናት መብዛሕቶም ካብ ኩናት ዝወፁ እዮም፣ ወይ ገሊኦም ዝተኻፈሉ እዮም ኣብቲ ኩናት ናይ ገለ፣ ገሊኦም ፈሪሖም ዝወፁ እዮም። ዋላ እቲ ውትድርና ንባዕሉ ኣብቲ ዘለዎ ቦታን ደረጃን ኩሉ ጀነሬሽን ኣብ ብሂወት ዘሎ ጀነሬሽን ሲ ናይ ኩናት ኤግዛክትሊ ስታንድ ባይ እዩ ዘሎ። ሕጂ ካብኡ ክትወፅእ ከለኻ እቲ ፖስት ዎር ዘሎ ታሽሙ ኢኻ፣ ስትረስ ኢኻ ትነብር ማለት እዩ። ትሮማቲክ ኢኻ፣ ወላ ነፍስኻ ይትፍለጣ ማለት እዩ። ካብኡ ሓሊፍካ ድማ ስደት ምስ ወፀኻ ድማ ኣሎ። ኣብ ስደት እውን ማለት ንቡር ስደት ኣይኮነን። ናይ ሬዚደንስ ወረቐት ኣውፂኻ ትነብረሉ ገለ ኣይኮነን። ናይ ትራንዚት ስደት እዩ። ናብ ጎረቤት ሃገር ትኸይድ፣ ካብኡ ናብ ዲዘርት ትኸይድ፣ ናብ ባሕሪ ትኸይድ። It's very complicated እዩ። ሕጂ ኣነ ሓደ ነገር ትዝ ዝብለኒ ናተይ ተመክሮ፣ ማለት ኣብዚ ኣይነበርኩን፣ ግን ኣብ ካልእ ካብቲ ዝገርም ጋዜጠኛ ኮይነ፣ ኣጋጣሚ መፂኡ ናብ ፊሊፒን ተላኢኽና። ፊሊፒን ክንከይድ እቲ መኸዲና ምኽንያት ኣብ ፊሊፒን ነይሮም ግሩፕ፣ ሓንቲ ግሩፕ ኣብ ሰያፍ ትበሃል ነይራ ኣብ ፊሊፒን። ሰብ ማለት ቱሪስት ሰባት የብሉ፣ ይጨውዩ። ጨውዮም ሆስተጅ ይኾኑ እቶም ሰባት። ዳሕራይ ካብቶም መንግስታት ናቶም ገንዘብ መላይን ጠሊቦም ንኽፍንዎም ይገብሩ ነይሮም። ሕጂ ኣብቲ ሰዓት እቲ ፈረንሳውያን ተጠሊፎም ነይሮም፣ ተታሒዞም ነይሮም። ፈረንሳይ ድማኒ ናይ ኣጋጣሚ ኮይኑ ሽዑ ኣብ ፓርላማን ዝጸደቐ ንድፊ ነይርዎም። እሱ ድማ ንዝኾነ ቱሪስት ግሩፕ ገንዘብ ንኸይህቡ። ንምንታይ? ንዖም ሓጋዚ እዩ ዳሕራይ። ጽባሕ ተመሓይሾም ክመፁ እዮም ካብ ዝብል ክልኩል ኮይኑ። እቶም ስድራ ቤታት ናይቶም ተጨውዩ ድማ መዓልታዊ ዴሞንስትሬሽን እንዳወፁ ደቅና ፈንወልና፣ መንግስቲ ኣይሓተተሎምን ኣየውፅኦምን ኢሎም ይዛረቡ ነይሮም። ኤኒወይ በዚ ኮይኑ በቲ ናይ ሊብያ ሓንቲ ኦርጋናይዝ ነይራ፣ ናይ ወዱ ንገዳፊ ማለት እዩ። እሳ ናይ ቻሪቲ እንታሽሙ እያ። ወፂኦም ከይዶም ገንዘብ ከፊሎም ገለ ከውፅዎም ክኢሎም። ሕጂ ቅድሚ ምውፅኦም ከመይ ማለት? ሕጂ ፈረንሳ፣ መንግስቲ ፈረንሳ ኣብ ናቱ ቅዋም ነቶም ጨወይቲ ክኸፍል ክስታይ ስለ ዘጽደቐ፣ ንኸይከፍል ስለ ዘጽደቐ፣ ከይከፍሉ። ንዕኡ ሕጂ እንታይ ሽሙ እዩ? እወ፣ ዘይሕጋዊ እዩ። ስለዚ ብተዘዋዋሪ መንገዲ ብናይ ወዲ ጋዳፊ ኦርጋናይዜሽን ገይሩስ ከድሕኖም ማለት ድዩ? ኤግዛክትሊ። ኣብቲ ግዜ እቲ ክሳብ ሕጂ ባይዘወይ ሳርኮዚ ዝኽሰሰሉ ዘሎ ጉዳይ ሕጂ ኣብ ቤት ፍርዲ ቅድሚ፣ ኣይ ቲንክ ቅድሚ ሓደ ወርሒ ዝኸውን፣ ዊን ለስ ዛን ማንት ተኸሲሱ ተፈሪዱ ነይሩ ሳርኮዚ ማለት እዩ። ንምንታይ? ገንዘብ ካብ ሊብያ ስለ ዝወሰደ፣ ካብ ገዳፊ ስለ ዝወሰደ እዩ። ነቲ ካምፔን ናቱ እዩ። ግን ካብኡ ንላዕሊ ቅድሚኡ ዝነበረ ኣብቲ ግዜ እቲ ኣነ ከም መንግስቲ ይብል እሱ ክኸፍል ኣይክእልን እየ። ንምንታይ? ሕጊ ኣለና ዝኽልክል ሕጊ፣ ካብ ፓርላማ ዝፀደቐ ሕጊ ኣሎ። ሶ ናብ እቶም ኣዕሩኽቱ ዝበሃሉ ነበሩ ሽዑ ኣብ ሊብያ፣ ስርዓት ናይ ሊብያ፣ መንጎኛ ኮንኩም ክፈቱልና፣ ክፈሉልና ማለት እዩ። ሕጂ ብተዘዋዋሪ መንገዲ ተኸፊሉ እዩ እቲ ገንዘብ፣ ግን ካብ ሊብያ እዩ ወፂኡ እቲ ገንዘብ ማለት እዩ። ኤኒወይ ቅድሚ ምኽፋሉ ግን ነዊሕ ግዜ ስለ ዝወሰደ ሰንበት ሰንበት ሓደ ሰብ ይቐትሉ ነይሮም እሶም። ካብቶም ሆስተስ ማለት ኣውፂኦም ይቐትልዎ ነይሮም። ኣብ ቅድሚት ኩሎም ሰሪዖም ብሴፍ ገይሮም ብገለ ገይሮም ይቆርፅዎም ነይሮም ርእሶም ማለት እዩ። ቴሮሪስት። እዚ ሕጂ ኣብ ፊሊፒን እዩ? ኣብ ፊሊፒን እዩ። ኣቡ ሰያፍ ይበሃሉ። ሕጂ ክልተ ድዮም ሰለስተ ሰባት ኦልሬዲ ተቐቲሎም መስለኒ። I'm not sure ክልተ ድዮም ዋላ ሰለስተ። ምስ ተቐትሉ ተጓየ ተጓየ ተባሂሉ በቃ ነዞም ሰባት ክመልስዎም ደልዮም። ኤኒወይ ሽዑ ኣብቲ መዓልቲ ክፍንዎም ዝተባህለሉ ግዜ ኢና ከድና ከም ጆርናሊስትስ ካቨር ክንገብር ነቲ ኩነት ማለት እዩ። ምስ መን ከም ጆርናሊስት ትሰርሕ ኣብቲ ግዜ እቲ ምስ ኣልጀዚራ ትበሃል ዝሰርሕ ነይረ ማለት እዩ። ኣብ ፈረንሳ? ኖ ኖ፣ ኣብ ኣልጀርስ እየ ነይረ። ቤት ፅሕፈት ናቶም ኣብ ኣልጀርስ። ንዕኡ ካቨር ንክንገብር ከድና፣ ናብ ፊሊፒን ከድና ማለት እዩ። ሕጂ ናይ ወዱ ንቀዳፊ ኣየር ነይራ መፅያ ነይራ፣ እቶም ሰባት እቶም ሆስተጅስ ክወፁ ነፃ ምስ ወፁ ማለት እዩ። ሽዑ ንዕኦም ክልተ ፍላወር እዩ ዘለዋ እታ ኣየር። ኣብ ታሕቲ ጆርናሊስትስ እቶም ናቶም ኔጎሽዬሽን ዝገብሩ ዝነበሩ ገለገለ ሓለፍቲ ገለ ኣለዉ። ኣብ ላዕሊ ድማ እቶም ሆስተጅስ ኣለዉ ማለት እዩ። ሕጂ ኣብ መንገዲ እንዳኸድና ናብ ፈረንሳ ኢና ንኸይድ ዘለና። ክንራኸቦም ክንዛረቦም ከም ጆርናሊስት ኖ ምስ በፅሑ ሕጂ ንዖም ሒዝኩምሲ ናብ ፈረንሳ ንምለስ ኣለና ንፈረንሳ እያ። ዳሕራይ እሞ ኣብ ፈረንሳ ኢና ማለት እዩ ክንረኽቦም እንዳበልና ኣብ ሻርል ዲጎል ኤርፖርት ምስ ወረድና ንዕኦም በዚ መንገዲ ገይሮምሎም ልክዕ እቶም ስድራ ቤቶም ገለመለ ብደገ ፊዮሮ ሒዞም ገለመለ ፅበዩ ኣለዉ። ንዓና ድማ በዚ ናብቲ ህዝቢ ውፅኦምና ማለት እዩ፣ ሓንቲ ኢንተርቪው ከይገበርና። ሕጂ ከመይ ንምንታይ እዞም ሰባት ናበይ እዮም ዝኸዱ ዘለዉ? ስድርኦም ድማ ደው ኢሎም ኣለዉ፣ ፊዮሪታት ገለ ሒዞም ማለት እዩ ክቕበልዎም፣ ደቆም ኣንስቶም ገለ። ሽዑ እንታይ ይብሉና? ኖ፣ እዞም ሰባት እዚኣቶም ክልተ ድዩ ሰለስተ ካብ ኣዕሩኽቶም ተጨውዮም ዝነበሩ ክቕተሉ ኣብ ቅድሞም ስለ ዝረኣዩ ነቲ ሶሳይቲ ብጣዕሚ ሓደገኛታት እዮም፣ ዳንጀር እዮም። እዚኦም ሕጂ ናብ ናይ ስነ ኣእምራዊ እንታይ ሽሙ ክኸዱ ኣለዎም። ኣብ ሓደ ቦታ ክወስድዎም ኣለዉ፣ ክፍወሱ፣ ሓንጎሎም ምእንቲ ክፍወስ፣ ስነ ኣእምሮ ናቶም ምእንቲ ክፍወስ ተባሂሉ ክልተ ሰባት ኣብ ቅድሚኦም ክሞቱ ስለ ዝረኣዮም። ኣነ ሓቂ ሓሽ ኣብታ ሰዓት እቲኣ ዝሓሰብክዋ፣ ኦ ማይ ጋድ፣ እቲ ዓድና ኸ እቲ መንእሰይሲ እቲ ኩሉ ጀነሬሽን እምበር ኩሉ ጀነሬሽን፣ ኤግዛክትሊ። ዋላ ሕጂ ዓቢ ዘሎ ኮ ኣቦይን ኣደይን ደቂ 70 80 ተለዉ ኮ እዚኦም ውፅኢት ናይ ውግእ እዮም። ኤግዛክትሊ። ስቲል። ክንደይ ካባና ሲ ካብዞም መንእሰያት ሕጂ ኣሕዋቶም ኣዕሩኽቶም ብፆቶም ዋላ ኣብ ሳዋ ዝነበሩ ዋላ ኣብ ኩናት ዝነበሩ ክሞቱ ክቕተሉ ሪኦም ኣለዉ። ቀቢሮም ከማን ሓሊፎም ኣለዉ። ገሊኦም ኣብ ሰሃራ እንዳኸዱ ከለዉ ዝሞቱ ኣለዉ፣ ባዕሎም ዝቐበርዎም። ገሊኦም ኣብ መራኽብ እንዳኸዱ ከለዉ ሞይቶም ኣብ ባሕሪ ዝደርበይዎም ኣለዉ። ሕጂ እቲ ስምብራት ክንደየና እዩ፣ እቲ ሕማም ኣብ ውሽጢ ዘሎ ክንደየና እዩ? ንዑ እየ ሕጂ ነዚኦም ሲ 2 ወርሒ ዝኸውን 3 ወርሒ ስድሮኦም ክረኽቡ ይክእሉን እዮም፣ ብቴሌፎን ጥራይ እዮም ዝረኽብዎም ኢሎም እንድሕር ደኣ ሒዞሞም እዞም ካልኦት ከ እዚ ኩሉ መንገዲ ዝኸዱ ሰባት ከ ከመይ ክትብሎም ኢኻ? ብጣዕሚ ብጣዕሚ እዩ ዝስማዓካ፣ ብጣዕሚ እቲ ፍልልይ እውን ዝረኣየካ፣ እቲ ሃስያ ክሳብ ክንደየናይ ምዃኑ እዩ ዘርእየካ። ሕጂ ብኡ መሰረት ድማ ብኡ ሶሪ፣ ብጣዕሚ ተንኪፈካ ኸውን። እቲ ኖ፣ ኣብቲ ኩሉ ግዜ ዓቕሚ ዘይረኽበሉ ክዛረብ እንተሎ ኣርእስቲ ናይ ሊብያ እንድዩ። ፍልይ ዝበለ ተመክሮ ይብለይን ካብቲ ካልእ ሰብ እኳ ደኣ ዝሓሸ ተመክሮ ኣለኒ እየ ዝብል። ማለት ዝሓሸ እቲ ዝነበረ ኣጋጣሚስ ዝሓሸ እዩ ናተይ እየ ዝብል። ግን ንምንታይ ክዛረበሉ ዓቕሚ ይረክብኒ ኣይፈለጥኒ። ብዙሕ ግዜ ብዝተፈላለየ መልክዑ ንክዛረብ ዕድል ረኺበ ነይረ። ዋላ እውን ኣብ ገለ ኣጋጣሚ ፊልም ይግበር ነይሩ። ኣዝዩ ዓብዪ ዳይሬክተር እዩ። ካብ ሆሊውድ መፂኡ ናብ ሽወደን፣ ኣብ ጥልያን እያ ተሰሪሓ መስለኒ እታ ፊልም። ግን ተራኺብና ነርና፣ ኣኼባ ጌርና ኣብ ሽወደን። ክገልፀሉ ደልዩ ግን ዓቕሚ ይረኸብኩን። ኣብ ብዙሕ ኣጋጣሚስ ዓቕሚ ይረክብኒ እየ ክዛረበሉ። ሕጅስ ኣብቲ ዝበልካዮ ሰብ ክመውት ሪኡ፣ ገለገለ መዓት እዩ። ግን ሙት ቆልዓ ሓቂፈን ነዊሕ ዝሓዝኦም ሰባት ፈልጥ እየ ኖ። ሶሪ። ሕጂ ሲ ኣይፈልጥን እየ ስለምንታይ ክስታይ ዓቕሚ ይረክብኒ እየ። ግን ክብሎ ከዓ ደለየ። ባይ ዘ ወይ ዋላ ኣብ ናይ ኣእምሮ ሓኪም ከይደ ኣለኹ። ማለት ብዝተፈላለዩ ምክንያታት ግን ዳርጋ ዕድል ኣይረኸብኩን ክዛረበሉ። ብዙሕ እየ ግን ብፍላይ ኣብ ናይ ሊብያ ሲ ብዙሕ እየ ድፈልጥ ብዘይካ እቲ ናተይ ጉዕዞ። ምክንያቱ ዶኩሜንት እንዳገበርኩ ንመፅእ ስለ ዝነበርኩ ኣብ ገለ ኣብቲ ዝጠዓመኒ ቦታ ብፍላይ ኣብ ላምፓዱዛ ምስ መፃና ቁሩብ ኣብኡ ዝፀንሑኒ ሰባት ገለ ረኺበ ክዛረብ ፍትን ነይረ። ብዙሕ ኢኻ ትሰምዕ። ሕጂ እታ ሓንቲ ፀገም ዘላ ንሕና እቲ ዝሓለፍናዮ ወቅትታት እንታይ ነፀብራቕ የምፃልና ውሽጥና ኣይንፈልጥን። ኣነ ኣብ እንዳነበርኩ በገለ ኣጋጣሚ ሲ እንዳዓለልናስ ኣብ ናይ ሳይኮሎጂ ሰብ ቀሪብካ ኣለኻ ገለ። ንምንታይ ማሲ ክትቀርብ ኣለካ፣ ናብ ናይ ኣእምሮ ሓኪም ክትቀርብ ኣለካ። ሽዑ ብጣዕሚ ተኻቲዕና፣ እንታይ ፀገም ኣለና? ኣነ ገለ ከምዚ ሕሙም ዝብለኒ ዘሎ ከምኡ ኮይኑ ተሰሚዕኒ ኖ። ብጣዕሚ ከምዚ ደስ ኣይበለኒ እቲ ዘረባ። ግን ዳሕራይ ምስ ኣስተውዓልኩሉ ወይ ምስ በፃሕኹ እቲ ናይ ሳይኮሎጂ ሓገዝሲ ከምዚ ንሕሙም ኣይኮነን ዝግበር። ማለት ሲ ኣብ ደሓን ደረጃ ምስ ሃለኻ ኢኻ ከማንሲ ናብኡ ክትቀርብ ከም ደለካ ትፈልጥ እምበር ኣብቲ ንሕና ዘለናዮ ደረጃ ናብኡ ክንቀርብ እውን ክስታይ የብልና፣ ትብዓት የብልናን ወይ እውን ርድኢት የብልና። ግን ኣዝዩ ኣገዳሲ እዩ። ኣብ ገለ ኣጋጣሚ ተመላሊሰ ነይረ። ትዛረብ ኢኻ፣ ክእለት ተረኺብካ ብዛዕባ ሕሉፍ ህይወትካ ኢኻ ትዛረብ። ትዛረብ ይሰምዓካ። ብፍላይ ሽወደናዊ ድዩ ዋላ ወዲ ትነብሮ ሃገር እንተ ደኣ ኮይኑ ወላ ሓደ ክስታይ የብልካን። ከምዚ ናይ ምስጢር ገለ እንዲና ንሓስብ በቲ ሓደ ወገን ንሕና ከም ብሓደ ቋንቋ ትዛረብ ተኮይንካ ሲ ድላይካ ክትብሎ እውን ኣይትደፍርን። ግን ወዲ እቲ ዜጋ ተኮይኑ ወዲ እቲ ትነብሮ ዓዲ ተኮይኑ ግን ድላይካ ክትብሎ እውን ትኽእል ኢኻ። ሕጂ ብዙሕ ኢኻ ትዛረብ። ኦኬ፣ እዚ ናይ መንገዲ ብዙሕ ኣይደፍሮን እየ፣ ዋላ ክሳብ ሕጂ ኣይደፈርኮን ዘለኹ። ግን እቲ ካልእ ነገራት ብዙሕ ምስ ተዛረብኩ ሲ ቁሩብ 95 ፐርሰንት እዩ ዝሰምዓካ፣ 5 ፐርሰንት እዩ ዝዛረበካ። ሽዑ እቲ ኩሉ ሰሚዑ ብዛዕባ ህይወትካ ምስ ፈለጠ ጥራይ እዩ ቁሩብ ምኽርታት ድበካ። እዚኣ እታ ናይ ኣእምሮ ሕክምና ትበሃል። ልክዕ ከም ምንታይ ጌርና ክንወስዶ ንኽእል? ከም ጸሎት ንኣብነት። ሕጂ ጸሎት ሲ እንታይ እዩ ዝገብረካ? ወይ ከዓ ናይ ቅዱስ ነገር ክትሰምዕ ከለኻ፣ ኣብ ቸርች ኸይድካ ድዩ ኣብ መስጊድ ከይድካ ብዛዕባ ቅዱስ ነገር ክትሰምዕ ከለኻስ እንታይ እዩ ዝገብረካ? ምስ ሓንጎልካ እዩ ምትእስሳር ዘለዎ። ካልእ ወላ ሓደ የለን ኖ። ኣብ ትሰምዖ ሽዑ፣ እቲ ትሰምዖ ነገር ኣብ ውሽጥኻ ሰርሕ። ያ፣ ሕጂ ምስ ስነ ኣእምሮ እዩ እዚ። መብዛሕትኦም ኣብ ቀዳማይ ዓለም ዝነብሩ ሕጂ መብዛሕትኡ እቲ እምነቶም ዳርጋ ስለ ዝበነነ፣ ከይዶም እውን ኣብ ቤት ምእመናን ክዛረቡ ስለ፣ ከምዚ ክመላለሱ ስለ ዘይክእሉ መብዛሕትኡ ግዜ ኣብ ናይ ሳይኮሎጂ ሰብ እዮም ዝኸዱ። ከም ኖርማል ኬድካ፣ ስቲም ትገብሮ ወይ ከዓ ትሕምብሶ ገለ፣ ከምኡ እዮም ዝኸድዎ። ያ፣ እቲ ኣንዊሕልካ ኣለኹ ያ፣ መሰለኒ። ኖ፣ ኖ፣ ሓቂ እዩ። እሱ እዩ እቲ ኣገዳስነት ናቱ። ክምለሳ ኢና እታ ናይ መንእሰያትና፣ ግን ብኣ ክምልኣልካ ምእንቲ፣ መሓዛ ያላትኒ ዶክተር፣ ሕጂ እንታይ ትብለኒ? ዝኾነ ሓኪም ሕሙም እዩ ዝኸዶ፣ ናይ ስነ ኣእምሮ ሓኪም ግን ጥዑይ እዩ ዝኸዶ ትብለኒ። ምስ ጥዓኻ ኢኻ ስነ ኣእምሮኣዊ ክትፍወስ ትሓስብ ማለት እዩ። ንምንታይ? እቲ መጀመርያ ነገር፣ ዘይምቕባል ኣሎ። ኣብዚ ዝብለካ ዝነበርኩ እዚ ናይ ፖስት ትሮማቲክ ስትረስ ብፍላይ፣ እቲ ቀዳማይ ኣብ ርእስኻ ዝመጽእ ነቲ ዝሓለፍካዮ መንገዲ እውን ዝረኣኻዮ ስቓይ እውን ትነብሮ ዘለኻ ስቓይ ኣይትቕበሎን ኢኻ። ኣሉ ኢኻ ትብሎ ኣብ ውሽጥኻ ማለት እዩ። ወላ ብኡ ሕለፍ ኣይትቕበሎን ኢኻ። ክዛረበሉ ኣይከኣልኩን ኢልካ ሓደ ካብኡ፣ እዚ ሕጂ ሓደ እንታሽሙ እዩ፣ መርኣያ ናቱ እዩ። ብዛዕባ እንታይ ኢና ንዛረብ? ብዛዕባ ሕሉፍ ኢና ቀጻሊ ነዕልል። ሰብሲ ነፃ ኮይኑ ክዕለሉ ዝኽእል መድረኽ ናይ ሕሉፍ ክዛረብ ከሎ እዩ። ናይ ትማሊ ክንዛረብ ከለና ቀሊል እዩ ክንዛረብ። ሕሉፍ ጌርና ተደይወሰድናዮ ግን ኣይንዛረበሉን ኢና። ሕጂ እንታይ እዩ? ኣብቲ ታሽሙ ኢኻ ዘለኻ፣ እቲ ትሮማ ኣለዎ ብውሽጥኻ። ስለዚ፣ ኩሉ ሻብ ብዛዕባኡ ክትዛረብ ትጽገም ማለት እዩ። ከምኡ እዩ እቲ ኢን ጀነራል እየ ዝብል ዘለኹ፣ ናትካ ያ፣ ያ፣ I know። ኩነት ጥራይ ዘይኮነ። ኖ፣ ኖ፣ ብፍላይ፣ ይፈልጦ እየ፣ ከምኡ እየ ዝሓስብ። ብናይ መልክዕ ዝዛረበሉ ኣይፈለጥን እየ፣ ግን፣ እሱ ሲ ይኣምነሉ እየ። እቲ ጽቡቕ ነገር፣ እቲ ምእማን፣ እቲ ቀዳማይ መሰረታዊ ነገር እዩ። እቲ ካልኣይ ናብ ናይ ኣእምሮ ስፔሻሊስት ምኻድ ንባዕሉ ዓቢ፣ ዓቢ ስጉምቲ እዩ። ዋንስ ኣብኡ በጺሕካ ፍርቂ እቲ ጸገምካ ኣቃሊልካዮ ኣለኻ ማለት እዩ። ድሕሪኡ ምቕጻልካ እዩ ዘብሎ። እቲ ናትካ ድማ ከመይ ሪፍሌክት ትገብር ምስቲ ዝወሃበካ ምኽሪ ድዩ፣ ዝዛረበካ ገለ ምሽ ኣለካ? እሱ ቀሊል እዩ። ዳሕራይ ኣብ ታሽሙ ኢኻ ትኸይድ ማለት እዩ። ሕጂ፣ ንምንታይ ኢና እዚ ኣልዒልናዮ? ሜይቢ፣ ሶሪ፣ ኣይተሓዘለይ ኣብ ታሽሙ እትየካ መስለኒ። But it's okay. It's kind of እቲ ንዛረበሉ ዘለና ጉዳይ ህይወትና እንዲ? ህይወትና እዩ። እቲ ቀንዲ መሰረታዊ ግን፣ ከምዚ ከማኻ ሕጂ እቲ ጸገሙ ተረዲኡ ክፈትሖ ዘይከኣለ ይበዝሕ ካብቲ ናብ ሳይኮሎጂስት ዝቐረበ ሰብ ማለት እዩ። መብዛሕትና ወይ መብዛሕትኡ እቲ መንእሰይ ኣነ ሕሙም ኣይኮንኩን፣ ኣነ ጸገም የብለይን፣ ጽቡቕ ኣለኹ ገለ ዝብል እዩ። ዘይርዳእ፣ እዚ እውን፣ እዚ ከማን ሰብ ተተዛሪቦ እዩ። ንምንታይ ዘይትኸይድ ክብልዎ ከለዉ። እቲ መብዛሕትኡ ግን ኣይፈልጥን እዩ። ጥዑየ ዝብል ኣብ ጽቡቕ ዓዲ በጺሐ ኣለኹ። ኖ፣ ኖ፣ እቲ ሕክምና እውን እምበር ከም ነገርሲ፣ ርድኢት ደለዎ ሰብ ውሑድ እዩ። ኤግዛክትሊ። ናይ ኣእምሮ ሓኪም ምኻድሲ ብቐዳምነት ንዓና እዩ ዘድልየና። ብፍላይ ኣብ 2016 ኢንተርቪው ክገብር ከለኹ ኣብ ኤልዋይ ይብል ነይረ። ሕጂ ናይ ስነ ኣእምሮ ሕክምና ከይተረድኣኒ ከሎ፣ ኣብ እቱ ምስ በልኩ ናብ ኤውሮጳ ሲ ትሓስብ ኢኻ ኖ? ከምዚ ርግኣት የለን። ብፍላይ ከዓ ናብ ኤውሮጳ ምጽእ ምስ በልካስ ጥራሕኻ ኢኻ ትኸውን። ከምዚ ጥራሕኻ ከም ዘለካ ሽዑ እዩ፣ ጥራሕኻ ከም ዘለካ ሽዑ እዩ ዝርዳእካ። ምኽንያቱ እቲ ዕላማ ዝተሃረመ ኮይኑ ይስምዓካ ናብ ኤውሮጳ ምስ ኣተኻ። እዚ ኩሉ ጉዕዞ መጽየሲ ኤውሮጳ ኣትየ ዕላማ ሃሪመዮ ገለ ኢኻ ትብል። ግን ሞር ኣብ ቃልዕ ኢኻ ትወፅእ ሽዑ። ሽዑ ናብ ሓደ ገጅፍ ሶሳይቲ ተኣቱ ኣለኻ፣ ናብ ሓደ ዝተረቐቐ ሲስተም ተኣቱ ኣለኻ። ገለ ኣብ ኣጋጣሚ ኣብ በረኻ ኢና ነርና። ኣብ ሽወደን ኣብ በረኻ ብሆቴል ኢና ነርና። ክሓስብ ብዙሕ ዕድል ረኺበ። ብዙሕ ይሓስብ ነይረ። ሕጂ እቲ ኮሚኒቲ ናይ ኤርትራ ኮሚኒቲታት፣ ናይ ኤርትራውያን ኮሚኒቲ እንተ ደኣ ርኢኻዮ ከዓ ኣይተቐበሎን ነቲ መንእሰይ። ማለት ሲ ከም ኮሚኒቲታት ሲ ብገለ መንገድስ ክቕበሎ ነይርዎ ነቲ መንእሰይ። ነቲ ዝመፅእ ዝነበረ ስደተኛ ብገለ መልክዕ ክቕበሎ ነይርዎ። ከምዚ ዓብዪ ዓቢ ነገር እዩ ሽዑ ነይሩ። እንተ ዝቕበሎ ከምዚ ብገለ መንገዲ ተዝቕበሎ ነይሩ ሲ ዓቢ ነገር እዩ ነይሩ። ግን ኣይተቐበሎን። ሕጂ ሽዑ ከምኡ ይብል ነይረ፣ ነቲ መንእሰይ ሲ ኣይተቐበሎን። እዚኦም ቀዳማይ ዓለም ከዓ ንሕና ተፈዊስና ኣፍረይቲ ክንከውን ኣይደልዩና እዮም ብዘይቀል ዓለም። እንታይ ደኣ፣ በዚ ኣገልጋሊ ዘለናዮ ክትከውን። ደረጃ ከነገልግሎም። ክተገልግሎም። ምኽንያቱ ብሕሱር እቲ ናይ ዝተረቐቐ ናይ መግዛእቲ ሜላ ንብሎ ኣብዚ ዝመፅእ። ንሕና ነገልግሎም ኢና ዘለና። ኣብቲ ዝተሓተ ስራሕ እንዳሰራሕና፣ እኹልን ትሩፍን ግብሪ እንዳኸፈልና ነገልግሎም ኢና ዘለና። ያ፣ እንተንፍወስ እሞ ኣብ እንተንደላደል ግን ነቲ ሲስተም እውን ምኸሰብና ኣሎ ኖ? ክንምሃር ምፈተና፣ ብዙሕ ነገራት ክንገብር ሲ ምኽኣልና። ግን ኣብኡ ክትነብር እዮም ዘሎ ኢኻ። እምበር ምዚ ንብሎ ዘለና ንኣብነት እንዶ ሕሰቦ፣ ክልተ ሰባት ሰለስተ ሰባት ክሞቱ ሪኦም እዮም እሞ ነቲ ሶሳይቲ ሓደገኛታት እዮም ተባሂሉ፣ ክኽልከሉ፣ ናብ ሕክምና ክኸዱ። ሕሰቦ። ንሕና ኸ? ንሕና ሲ፣ በየናይ ህይወት ከም ዝመፃና እሶም ኣንዳ ዓዲኦም ፈልጡ እዮም። ግን ብእኩብ መልክዕ ኸማን እኮ ሓገዝ ክህቡና ክእሉ ነይሮም። ተኻእለ ነይሩ። ብብዙሕ መልክዕ ሲ ክሕግዙና ክእሉ ነይሮም እዮም። ግን ብዛዕባ እዚ ናይ ስነ ኣእምሮ ሕክምና ከም ኣርእስቲ እውን ኣይለዓልን እዩ ኣብቲ ጉዕዞና። ብዛዕባ ናቶም ሲስተም ምህሩና እዮም፣ ቋንቋ ምህሩና እዮም፣ ገለገለ። ኢንተርጌሽን። ኮርሳት ውሰዱ ብሉኻ። መሰረታውያን ኮርሳት ውሰዱ ብሉኻ እዮም ገለ። ግን ብዛዕባ እዚ ናይ ኩነተ ኣእምሮኻ ዝሕግዝ ነገራት ወላ ሓደ ይብሉኻን እዮም። ኣብቲ ሲስተም ምስ ኣተኻ ገለ ኢኻ ትመሃሮ ባዕልኻ። ያ። ያ፣ ሕጂ፣ ምዚ ዝተኣሳሰር፣ እዚ ዛዕባ እዚ ባዕሉ ንምልዓልና እንታይ ክንብል ከም ዘለና፣ ማለት፣ እቲ ዘሎ ኩነታት ኣብቲ ሶሳይቲ ናትና፣ ኣብ ዲያስፖራ፣ ኣብቲ መንእሰይ ብፍላይ ዘሎ እቲ ተፈጢሩ ዘሎ ጎንፅታት፣ እቲ እንታይ እዩ ዝብለካ፣ እዚ ትሮማ እዚ ዘለዎ ሰብ፣ እዚ ኩሉ ዝረኣየ ሞር እንድሕር ደኣ ነፍሱ ክኣሊ ዘይከኣለ፣ ስነ ኣእምራዊ ሞር ኣግረሲቭ እዩ ዝኸውን ኩሉ ሻብ። ኩሉ ሻብ ድማ ዕፁው እዩ ዝኸውን ኣብ ውሽጡ፣ ማለት ኣብቲ ዘለዎ ሶሳይቲ ዝመፆ ኮሚኒቲ እውን ኣብኡ ክዋሳእ ኣይትርእዮን ኢኻ። ንኣብነት፣ ሽወደን እንድሕር ኮይኑ ዘሎ ወይ ጀርመን፣ ኣብቲ ናይ ጀርመን ፖለቲካ ወይ ናይ ሽወደን ፖለቲካ ወይ ኣብቲ ሶሳይቲ ኣይኣትውን እዩ። ኣዞለይቲ ይኸውን ንበይኑ። ነቲ ኮሚኒቲ፣ እቲ ዝቐረበ ኮሚኒቲ ናቱ ናብኦም ይቐርብ፣ ወይ ካብ ኮሚኒቲ እውን ናይ ከባቢ ናቱ ክቐርብ ይኽእል። ኣግረሲቭ ይኸውን ኩሉ ሻብ። እቲ ዝደልዮ ነገር ብኢዱ ብቕልፅሙ ከምፅኦ ይፍትን። ሕጂ እቲ ዘሎ ሕጂ ክንሪኦ ከለና እቲ ማፕ ኣብቲ ከባቢና ዘሎ፣ ብዚ ናይ ትማሊ ንዛረበሉ ዝነበርና፣ ኣብ ዝሓለፈ ግዜ ንዛረበሉ ዝነበርና ናይ ቃልሲ ናይ ካልእ፣ ብብዝሒ ናብቲ ጎንፂ ምኻዱ እቲ መንእሰይ ይርዳእኒ እዩ። ንምንታይ እዩ? በዚ መንገዲ እዚ ዝሓለፈ፣ እዚ ኩሉ ዝረኣየ፣ መቸም፣ 100 ካብ 100 ጥዑይ ኣእምሮ ኣለዎ ኢልካ ክትዛረብ የፀግም እዩ። ብፍላይ ድማ እንድሕር ደኣ ነብሱ ዘይኣለየ ኣብዚ ናይ ስነ ኣእምራዊ ታሽሙ እንድሕር ዘይወሰደ፣ ሳፖርት እንድሕር ዘይወሰደ ማለት እዩ። እዋ፣ ሕጂ ብዛዕባ ኢኻ ትዛረብ ዘለኻ። ኢን ጀነራል። እወ፣ ተረዲእኒ። ግን ሲ ነቲ ነፃፂልና ንዛረብ ዘለና ከይመስሎ እቲ ኦዲየንስ። ሕጂ ብዛዕባ ኢኻ ትዛረብ ዘለኻ፣ ብዚ ኩሉ መንገዲ መፂኻ ሲ፣ ጥዑይ ኣእምሮ ክህልወካ ኣይክእልን እዩ ክትብለኒ ከለኻስ ብዛዕባ ኢኻ ትዛረብ ዘለኻ። ሕጂ እቲ ጥዑይ ኣእምሮ ዘይምህላው ሲ ከምዚ ክዳኑ ዝደርበየ ጽሉል ማለት ሲ ኣይኮነን። ኣይኮነን፣ ኤግዛክትሊ ኣይኮነን። ሕጂ እቶም ንዓለም ንስኻ ግን ረኺብካ ማለት ኦልሬዲ ተረዲእካ ሲ ክሳብ ናብ ዶክተር ናይ ታሽሙ ኸይድካ ትከታተል ከም ዝነበርካ ፈልጥ እየ። እወ። ሕጂ ንዕኡ ዘይረኸበ እየ ዝብል ዘለኹ። እወ፣ ንስኻ ተረዲእኒ። ዝረኸብካዮ ዘይረኸበ ወይ ዘይተረድአ። ግን ሲ እቲ ናይ ስነ ኣእምሮ ሕክምና ሲ ዋላ እቶም ንዓለም ዘመሓድርዋ በቃ ዘበሉ ሰባት ኣብ ጥዑይ ኩነታት ዘለዉ ሲ መዓልታውስ ከም ዝኸዱ። ሞር ናርሲስት እዮም እሶም። እወ። ዋላ እቲ ንኣብነት ብዛዕባ ኣክተርስ ክትዛረብ ተኮይንካ፣ እዞም ኣክተርስ ድሕሪ ነፍሲ ወከፍ ናይ ፊልም ስራሕ ናብ ይኸዱ እዮም ናይ ሳይካትሪስት፣ እወ፣ እኸዱ። እወ። ሕጂ እቲ ክስታይ ሲ ኣኽቢድና ንኸይኑ ይርአ። ኖ፣ ኖ፣ ኣይኮነን። ወይ እውን ነፃፂልና ንሪኦ ዘለና ከይመስል ብዛዕባ ነብስና ንዛረብ ከም ዘለና ክብርህ ኢለ። ነፍሲ ወከፍ ሰብ ሳፖርት ናይ ታሽሙ ከም ዘድልዮ 100 ካብ 100 ካባይ ጀሚርካ ማለት እዩ። ግን ኢን ጀነራል እዚ ጉዳይ እዚ ምስቲ ናይ ሜድያን ምስቲ ናይ ፖለቲክን ስለ ንራኽቦ ዘለና፣ ፖለቲክስን ሜድያን ከመይ ከም ዝኾነ ስለ ንራኽቦ ዘለና፣ ነዚ ዘሎ ሕጂ ዘሎ ኩነት ኣብዚ ናትና ኣብ ዲያስፖራ ናይ ኤርትራውያን ዘሎ መልሲ ክንረኽበሉ ንድሕር ኮና፣ እታ ቀዳመይቲ መን እዮም እዞም ሰባት ኢኻ ትብል። እዚ መንእሰይ እዚ ካበይ ዝመፀ እዩ? ብኸመይ መንገዲ ዝመፀ እዩ? በየን ዝሓለፈ እዩ? ሕጂ እዚ ኩሉ ክትሪኦ ከለኻ ዳይሬክትሊ ክትርድኦ ኢኻ። ሕጂ ኩሎም ይኺዱ ይኮና ንብል ዘለና፣ ዊን ከም ስፔሻሊስት ኮና ኢና ኣይኮና ንዛረብ ዘለና። ግን እቲ መንገዲ ከመይ ምዃኑ ጉዕዞ እዩ። እዚ ኢሎም ንዕሎ ዘለና ናይ ጉዕዞ ናይ ኤርትራዊ መንእሰይ፣ ነፍሲ ወከፍ መንእሰይ ከመይ ከም ዝሓለፈ፣ ብከምዚ መንገዲ ተሓሊፉ ድማ ከመይ፣ እንታይ ፀገማት፣ እንታይ ቻለንጅስ ክጋጥምዎ ከም ዝኽእሉ ካብ ዝብል እዩ። ያ፣ ሳምታይምስ እቲ ቀንዲ ፀገም ናይዚ ሕሉፍ ህይወትካ ትማልኦም ስምብራታት ብጣዕሚ ትስሕቐኒ ትገርመንን ኣላ ሓንቲ ሕልሚ። ኣብ ብዙሕ ሰብ እየ ዝሰምዓ። ሎሚ ለይቲ ድቃስ ኣይሓድርን፣ ክሃድም ሓዲረ ብለካ። ኦ ማይ ጋሽ፣ እወ። ሕጂ እንታይ ገለ ትብሎ፣ ኤምፕሲ ገለ ብለካ። ክጎዩ ንሓዲሮም። እወ። ሕጂ ኣብ ብዙሕ ሰብ ኣብ ብዙሕ ኣእምሮ እዚኣ ኣላ። መብዛሕትና ሕጂ ፖሊስ ንፈርሕ ኢና። ያ፣ ከም ተራ ሰባት ኣይኮንና ንሪኦም። ፖሊስ እንተ ደኣ ጠጠው ኣቢልና ወላ ሓደ ዘይብልና ከለና ኖርማል ግን ኣይንኸውን ኢና። ቁሩብ ትሮማ ኣሎ። ንርበሽ ወይ እውን ከም ዘይተረበሽና ከነርኢ ክንብል ዘየለ ነገር ንገብር ኢና። ሪላክስ ኣይኮናን ኣብ ፖሊስ። ሕጂ እቲ ፀገም እንታይ ይመሲልካ? እዚ ናይ ሳይኮሎጂ ሓገዝ ክንፈልጦን ክንኣምነሉን እንተንኽእል ነርና ሲ ኣዝዩ ኣገዳሲ እዩ። ግን ብዙሕ ንምንታይ ርድኢት ኣይፀናሓና ንገርመኒ እዩ። እሞ ከዓሲ ብዙሕ እንዳድለየና ንዓና። ሕጂ ብገለ ወገን ነብሲ ወከፍና ርድኢት ሃልይና ዋላ ብዝነኣሰ መልክዑ ኣብቲ ንነብሮ ሃገር፣ ብፍላይ ኣብ ቀዳማይ ዓለም ንነብር እንተ ደኣ ኮይና፣ ዋላ ኣብ ቀዳማይ ዓለም ኣይነበርናን ከዓ፣ ዋላ ኣብዘን ናይ ኣፍሪቃ ሃገራት፣ ካልኦት ሃገራት እንተለና፣ ካብ ኤርትራ ወፂና ኣብ ካልኦት ሃገራት ዋላ እውን ሞር ሕጂ ብዘይ ቀልዓለም ኣብ ትግራይ ዘሎ ህዝቢ፣ ኩሉ ትግራዋይ ብዛዕባ ናይ ኣእምሮ ሓኪም ገለ ይሰምዑና ተለዉ እቶም ብዛዕባ እዚ ኣፍልጦ ዘለዎም ተጋሩ እውን ኣብ ናቶም ሕብረተሰብ ንጡፋት ክኾኑ ብዛዕባ እዚ ነገር ፖስት ዎር ዘሎ ስትረስ፣ ብሶሻል ሜድያ ድዩ? ምክንያቱ ትግራይ ሙሉእ እቲ ትግራዋይ ተኻፋሊ ናይቲ ኩናት ስለ ዝነበረ፣ ንኩላህና ከም ደድልየና ማለት እየ። ኤርትራውያን ከምኡ እቲ ዝሓለፈ ጀነሬሽን ከማን ዋላ እቲ ኣብ ዓብይ ዘሎ ልዕሊ 60 70 ዓመት ዘሎ እውን ካብ ኩናት ዝመፀ ሰብ እዩ። ያ፣ ስለዚ ንኩላህና እዩ ዘድልየና እቲ ናይ ሳይኮሎጂ ሳፖርት። እቲ ሃይማኖት እዩ ብዙሕ ዝሕግዘና እምበር፣ ሕጂ ብፍላይ ኣብ ሃይማኖት ኣመንቲ ደይ ኣመንቲ ነርና እንኸውን ኣዚና ምተሃሰና። ግን ነፍሲ ወከፍ ኣብ ኤርትራ ዘሎ ብፍላይ ናይ ሃይማኖት ተኸታሊ እዩ። ሃይማኖት ዘይክተል ዳርጋ የለን። ኮንሰርቫቲቭ ሶሳይቲ ኢና። እወ፣ እሱ ብጣዕሚ ይጠቕመና እዩ። ምክንያቱ ኣብኡ ኣዚና ንሕገዝ ኢና ሳይኮሎጂካሊ። ኣብዚ ብዙሕ ምክንያታት ኣሎ ናብ ሃይማኖት ቀረባ ንኸይትኸውን። ዋላ እኳ ብልብኻ ቀረባ እንተኾንካ ግን ከድካ ስብከት ደይትሰምዓሉ፣ ፕራክቲካሊ ሲ ዕድላት ደይትረኽበሉ ብዙሕ ክኸውን ይኽእል እዩ። ብሂወትካ ራሓቂ ገለ። ስለዚ እቲ ናይ ሳይኮሎጂ ሓኪም ክህልወና ኣዝዩ ኣገዳሲ ምዃኑ፣ እቶም ኣብ ሳይኮሎጂ ዝተምሃሩ እውን ኣብዚ ንጡፋት ክኾኑ፣ ያ፣ ኣዝዮም ንጡፋት ክኾኑ፣ ልዕሊ ማንም ነገር ዓብ ሓላፍነት ከም ዘለዎም ኣብኡ ከብል ደለ። ኣብ ነብሲ ወከፍና ከዓ ከም ሰባት ነዚ ነገር እዚ ክንደፍሮ ከም ዘለና። ምክንያቱ ወላ ሓደ ይኮነን ከድካ ትዛረብ። ኣብ ናይ ሳይኮሎጂ ሓኪም ቀሪብካ ሲ ትዛረብ፣ 95 ሚእታዊት ንስኻ ኢኻ ትዛረብ። ይሰምዓካ፣ ኦኬ፣ ከምዚ ክትገብር ኣለካ፣ ከምዚ ክትገብር ኣለካ ገለ ብለካ፣ ምኽሪ እዩ ዝህበካ። ላይፍ ስታይል እዩ፣ ኣብ ላይፍ ስታይልካ እዩ ምኽሪ ዝህበካ። እምበር እዚ መድሃኒት ዶ ገለ ዶ ገለ ከምኡ ዝበሃል ነገር የለን። ናይ ምርጫ እዩ። እኳ ደኣ ናብ ሓኪም እንተ ደኣ ከይድካ፣ ናብ ሓኪም እንተ ደኣ ከይድካ ኢኻ፣ ኣብ ሆስፒታል ተኸይድካ እዩ ኣብ ከምኡ ዓይነት ዳይሬክት ዘእትውካ። ከይድካ ቅድሚ ዝኣገረ ንስኻ ምስ ናይ ሳይኮሎጂ ሓኪም እንተ ደኣ ኣቢልካ ግን ካብቶም ዝስዕቡ ሕማማት ከማን ነፃ ክትከውን ኢኻ። ምክንያቱ ምሳና እንተ ደኣ ሒዝናዮም ከይድና እቶም ስምብራት ኣብ ገለ እዋን እዮም ዘጥቅዑና። ዋላ እዚ ምስ ኣረካ ገለ ባህሪ ተምፅእ ኢኻ። ገለ መዓት ነገራት ይረኣዩ እዮም። እሶም ናይ ሕሉፍ ህይወትካ ስምብራት እዮም መብዛሕትኡ ግዜ። ኤግዛክትሊ። እንታይ ክብል ምደለኹ እዚኣ ክውስኸልካ፣ ያ፣ እቲ ዝበልካዮ ቦትኡ ሃልዩ፣ ፕላስ ምስቲ ዝሓለፍዎ መንገዲ ጥራይ ዘይኮነ፣ እቲ መንእሰይ ኣብ ሓድሽ ሶሳይቲ ክመፅእ ከሎ፣ ኣብ ኣውሮፓ ንኣብነት ካብቲ ናትና ሶሳይቲ ዝተፈልየ ልምድታት፣ ዝተፈልየ ባህሊ፣ ዝተፈልየ ቋንቋ፣ ገሊኡ ሃይማኖት እውን ሓደ እንታሽሙ ይኮነን። እዚ ክትመፅእ፣ እዚ ኩሉ ክረክብ ከሎ ማለት እንታሽሙ እዩ ዝኸውን። ቀዳማይ ሾክ ኣሎ፣ እቲ ዓብዪ ሾክ ኣሎ። ካብኡ ሓሊፉ ድማኒ እቲ ምግላል ኣሎ። ካብቲ ሕብረተሰብ ተገሊልካ፣ ኣነ ጸሊም እየ፣ ኣነ ኣፍሪቃዊ እየ፣ ኣነ እስላማይ እየ፣ ወይ ኣነ ኦርቶዶክስ እየ፣ ከምኦም ኣይኮንኩን ዝብል፣ እሱ እውን ዓብ ጸገም ኣሎ። ኣብቲ ታሽሙ ቀልጢፍካ ክትኣቱ ኣይትኽእልን ኢኻ። ፕላስ እቲ ሒዝካዮ ዝመፀኻ ድማኒ ብመሰረቱ እሱ ኣሎ። ሕጂ ክልቲኡ ብሓንሳብ ክመፅእ ከሎ ብጣዕሚ ጸገም ዝፈጥር ማለት እዩ። ዳይሬክትሊ ኣግረሲቭ ትኸውን፣ ንዓኻ ዝመስል ጥራይ ኢኻ ትደሊ ድማኒ። ኣብ ኣተሓሳስባ፣ ኣብ ገለ ካብቲ ዝመፀኻዮ ከባቢ ክኸውን ይኽእል፣ ካልእ ካልእ። እዚ ኩሉ ኣብ ምንታይ ይበፅሕ? ኣብዚ ንሕና ዘለናዮ ኩነታት የእትወካ። እታ ካልኣይቲ ክብላ ዝደሊ፣ ንክገርመካ ብዙሕ ሰሚዐያ እዛ ዝበልካያ። ብዙሓት ኣዕሩኽተይ ይነግሩኒ፣ ለይቲ ኣብ ሰሙን ሓደ ኢልኒ፣ ኣብ ሰሙን ኣትሊስት ሓደ ግዜ ከምኡ ዓይነት ሕልሚ ይሓልም፣ እንዳጎየዩኒ እየ ዝሓልም ገለ ብለኒ ነይሩ። ሕጂ ብጣዕሚ እዚ ነገር ሲ ኣብ ሓደ ጥራይ ዘይኮነ ኣብ ኩሉ እቲ ጀነሬሽን ኣሎ ማለት እዩ ዝብል ታሽሙ እየ ሓሲበ። ሓደ ግዜ ድማ ብናይ IOM፣ ኢንተርናሽናል ኢሚግሬሽን፣ ናይ ኢሚግሬሽን ኦርጋናይዜሽን ዝተሰርሐ ነገር ነይሩ። ሕጂ እንታይ እዮም ዝገብሩ? ኣብቲ መዓስከራት ናይ ስደተኛታት ኣብ ትግራይን ኣብ ሱዳንን ከይዶም ስቶሪ ናይ ትሩ ስቶሪ ይእክቡ ካብቲ ሰብ ማለት እዩ። ስፔሻሊ ካብ ኤርትራውያን እቶም ተሰዲዶም ዘለዉ ማለት እዩ። ሕጂ ናቶም ስቶሪ ኣኪቦም መፂኦም ዶኩሜንተሪ ይስራሕ። ንኣብነት ፍፁም ኣብኡ ተለኻ ናትካ ስቶሪ ወስድዋ ብልክዕ ማለት እዩ። ዳሕራይ ፊልም፣ ዶኩሜንተሪ ፊልም ትስራሕ ማለት እዩ። ሕጂ ንዕኡ ንክስራሕ መፂኦም፣ ኣነ እቲ ስክሪፕት ስለ ዝሰርሕ ስክሪፕት ራይተር እየ፣ ንዕኡ ንክሰርሕ ሂቦምኒ። ገለ ኣሕዋት እውን ምሳይ ዝሰርሑ ኣለዉ ኤርትራውያን ማለት እዩ። መብዛሕቶም ደቂ ወፃኢ እዮም። ኤኒወይ እታ ዳይሬክተር ካብ ጓል ሽዌደን እያ። እሳ ዘምፀትለይ ዝኣከበቶ ስቶሪ እዩ ነይሩ። ንዑ ምስ ኣንበብኩ ኣነ ንባዕለይ ኣብ ስትረስ ኮይነ፣ ኣብ ስትረስ ኣተየ። እቲ ሓቀኛ ታሪክ እዩ። ግን ካብቲ ድራማ ካብ ርእስና ንሰርሖ ከም ሓደ ስክሪፕት ዝፅሕፍ ሰብ ካብኡ ንላዕሊ እዩ፣ ድራማቲክ እዩ። ሕጂ ብጣዕሚ ብጣዕሚ እዩ ተሓሳሲብኒ። ብጣዕሚ ልክዕ ከምዛ ትብላ ዘለኻ ኣነ እውን ክድቅስ ከለኹ እቲ ሙሉእ መዓልቲ ከንብቦ ዝወዓልኩ ስቶሪዝ ወይ ዝትርጉሞ ዝነበርኩ ወይ ዝሰርዖ ዝነበርኩ ስቶሪዝ ሱብ ርእሰይ ይመፅእ ኮይኑ፣ ሕጂ ክሳብ ክንደየናይ እዚ ጉዳይ ሃሳይ ምዃኑ፣ ክሳብ ክንደየናይ እዚ ጉዳይ እዚ ኣብ ዴይሊ ህይወት ናትና ስምብራት ከም ዘለዎ እዩ ዘርእየካ ማለት እዩ። ኤኒወይ፣ ኣንፎርቹኔትሊ እቲ ግዜና ቀልጢፉ ወዲኡ ኣሎ። ክትውስኾ ትደሊ ነገር ተለካ ክበካ ታሽሙ። እወ፣ እቲ ብዛዕባ እዚ ኣርእስቲ ኣብ ሓፂር ግዜ ዝውዳእ ኣይኮነን። ግን ኣነ ብዛዕባ እዚ ጉዳይ እዚ ሞር ከም ዝሰርሕ እየ ዝፈልጥ። ክንሰርሓሉ ምዃንና፣ ካልኦት ግዱሳት ኣብዚ ነገር እዚ እውን እንተለዉ ክንራኸብ፣ ሓቢርና ክንሰርሕ ኣዝዩ ኣዝዩ ኣገዳሲ እዩ። ነቲ መጻኢ ህይወትና እውን፣ እዚ ዘሎ ጀነሬሽን ከማን እንተ ደኣ ኣብዚ ጉዳይ እዚ ጥዑይ ኣእምሮ ወኒኑ እንተ ደኣ ጉዕዞ ቀጺሉ ኣዝዩ ኣገዳሲ እዩ። ምኽንያቱ ኣእምሮ ሲ ኩሉ ግዜ ብጣዕሚ ቀላል እያ። ከምዚ ክትጽሎ ብጣዕሚ ቀላል እያ፣ ብጽቡቕን ሕማቕን ክትጽሎ ገለ ነው። ሕጂ ኣዝዩ ክንክን ዘድልያ ነገር እንተሎ ኣብ ናትና ኣካላትና ኣእምሮ እያ። ሕጂ በዚ መሰረት እዚ፣ እዚ ንብሎ ዘለና ኣርእስቲ ኣዝዩ ኣገዳሲ እዩ ኣባና፣ ብፍላይ ከዓ ምስቲ ዝሓለፍናዮ ኩነታት። ስለዚ ሞር ክንሰርሓሉ ጥራይ ዝላቦ። ነቶም ከምዚ ዝበልናዮ ከዓ ፀቒጠ ደጊመ እውን ክዛረብ ደሊ ብዛዕባ መን እዩ ብዘየገድስ፣ ኤርትራዊ፣ ኢትዮጵያዊ ገለ ብዘየገድስ፣ እቲ ከባቢና ኣብዚ ጉዳይ እዚ ኣዝዩ ሓገዝ ዘድልዮ ከባቢ እዩ። ስለዚ ኩላህና ሓቢርና ክንሰርሓሉ ነዚ ነገር እዚ ይላቦ ማለት እዩ። ቴንክ ዩ ፋጨ፣ ይቐኒየለይ። ይቐኒየለይ። ክቡራት ተኸታተልቲ፣ ክሳብ መጨረሻ ምሳና ምጽናሕኩም ነመስግነኩም። ዕላልና ገና ቀጻሊ እዩ። ኣብ ዝመጽእ ዘሎ ፓርት ተኸታተሉና። ልዑል ፈጣሪ ካብ መከራ ስቓይ ሓልወና እምበሪ፣ ራህዋይ ዝምነይ፣ ሰላም ዝምነይ፣ ናፍቖት ከኽትም ኣኻ ክግነይ፣ ቆፎና ክመልስ።